ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ሰላም፣ ከመይ ትቕንዩ ተኸታተልቲ መደብ ፍረ ጻዕሪ? ኣብ ናይ ሎሚ መደብ ፍረ ጻዕሪ ኣብ ዞባ ደቡብ ንኡስ ዞባ መንደፈራ ምምሕዳር ከባቢ ዓዲ ኣማኑኤል ካብቲ ባዕሉ ተበላሒቱ ብዓይነቱ ፍሉይ ዝኾነ ሓድሽ ቆፎ ንህቢ ብምስራሕን ከምኡ እውን ካብ ጋብላዊ ቆፎን ርቡሕ ምህርቲ መዓር ክረክብ ዝኸኣለ ኣብነታዊ ሓረስታይ ኣቶ ኪዳነ ኣርኣያ ኢና ሒዝናልኩም መጺእና ዘሎና። ንምሉእ ትሕዝትኡ ሰናይ ምክትታል። መሰረት ኣብ እነካይዶ ዘበለ ስራሓት ወሳኒ ተራ ኣለዎ። መሰረቱ ዘይደልደለ ነገር ፈተና ምስ ዘጋጥም ክጻወሮ ኣይክእልን እዩ። በዚ መንጽር እዚ እዩ ንመሰረት ልዑል ኣቓልቦ ዝወሃቦ። ኣብ ሕርሻ እንተመጻና እውን መሰረት ወሳኒ ተራ ኣለዎ። ንምዃኑ እቲ መሰረት ግን እንታይ እዩ? ኣብ ሕርሻ እቲ ቅድሚ ኩሉ ዝስራዕን ብቐዳማይ ደረጃ ዝሕዝን ምዕቃብ ሓመድን ማይን እዩ። ብዝግባእ ሓመድን ማይን ዝዓቀበ ሓረስታይ መሰረቱ ኣደልዲሉ ስለ ዘሎ፣ ዝኾነ ሕርሻዊ ንጥፈታት ከካይድ ኣይጽግሞን እዩ። ንሎሚ እምበኣር ነዚ ሓቂ ዘራጉድ ኢና ሒዝናልኩም ቀሪብና ዘለና። ኣብ ንኡስ ዞባ መንደፈራ ኣብ ዓዲ ኣማኑኤል ዝርከብ ሓረስታይ እዩ። ኣቶ ኪዳነ ኣርኣያ ይበሃል። ኣቶ ኪዳነ ኣብ ኣስመራ ዝነብር ኮይኑ፣ ብዘለዎ ናይ ሕርሻ ፍቕሪ ግን ነቲ ብንእስነቱ ዝሓልሞ ዝነበረ ናይ መፍረ ንህቢ ክውን ንምግባር ናብ ዓዱ ወሪዱ መሬት ድሕሪ ምሕታት፣ ነቲ ዝተዋህቦ መሬት ንልዕሊ 10 ዓመት ግዜኡ ኣብ ምዕቃብ ሓመድን ማይን ኣጥፊእዎ። ብሳላ ዘካየዶ ጻዕሪ፣ እቲ ዝነበረ ቀላጥ መሬት ናብዚ ሕጂ እንዕዘቦ ዘለና ሓምላይ ከባቢ ቀይርዎ ይርከብ። ኩሎም እቶም ዝነበሩ መበቆላውያን ኣግራብ ሰሲኖም፣ እቶም ዝተኸሎም ኣግራብ ከኣ ጸዲቖም ይርከቡ ኣለዉ። ዕላማ ኣቶ ኪዳነ ሓንቲ ነገር እያ፣ ንሳ ድማ መፍረ ንህቢ ንምክያድ። ኣብ ሕርሻ ኣቋራጭ ዝበሃል ኣይሰርሕን እዩ። ንመሬት እቲ ዝግብኣ ተጌርካላ፣ እቲ ዝግብኣ ከኣ ትህበካ። ኣቶ ኪዳነ ከምዚ ዝተዓዘብናዮ ልዑል ጻዕሪ ኣካይዱ እዩ። እሞ ኸ ደኣ ውጽኢት ረኺቡሉ ዶ? ናይ ሎሚ መደብና ዝምልሶ ክኸውን እዩ። ክጅምሮ ከለኹ፣ እዚ ናይ ንህቢ ፍቕሪ ክሕዘኒ ከሎሲ፣ ወዲ 9 ዓመት ኣትሒዘ እየ ነይረ። ካብ ወዲ 9 ዓመት ኣብ ሓንጎለይ ኩሉ ግዜ ኣሎ። ብሓጺሩ፣ እቲ መጀመርታ ክጅምረኒ ከሎ፣ ኣብቲ ግራት ንሕልወሉ ነበርና እኽሊ፣ ኣብኡ መጺኡ ኣብቲ ደለናዮ ዓስል እቲ ንህቢ። ሕጂ ነደይ እንዳጎየኹ ከይደ፣ ኣደ ንህቢ መጺኡ ኣብቲ ግራትና እብላ ማለት እዩ። ኣቦኹም ክሰዶ እየ፣ ቀልጢፍኩም ማይ ግበርሉ፣ ጥራይ ማይ ግበርሉ ኢላ ትሰደኒ ማለት እዩ። ቆልዓ እየ ዘለኹ ሽዑ ኣነ፣ ምስ ምዕባየ ሓብተይ እየ ነይረ። ሕጂ በዚኣ ተበጊሳ፣ ከምኡ ኢላ ስጋብ ሕጂ ኣብ ሓንጎለይ ኣላ። ከይረኣኹ ተሓደርኩ ከማን፣ ንህቢ ከይረኣኹ እንድሕር ውዒለ ዳርጋ ባህ ኣይብለንን። ንህቢ ኣብ ልቢ ኣቶ ኪዳነ ካብ ዝሰፍር ካብ ግዜ ንእስነቱ እዩ። ኣነ ዝነበርኩዎ ገዛሲ ጫፍ ናይ ቀሓውታ መንገዲ ጸሎት እዩ። ሕጂ ኣብኡ ምስ መጸኒ እቲ ንህቢ ኣብኡ ኣብ ሓደ ጸግዒ ኣጸግዕ ኣቢለዮም ኣብ ካንሸሎ ጽቡቕ ነሩ፣ ፍቕሪ ስለ ዝነበረኒ ማለት እዩ። ናይ ንህቢ ፍቕርስ ነርኒ። ኣብዚኣ እዮም ነሩ። እዚኣ ካብ ጫፍ ናብ ጫፍ ነሮም። እዚ ገዛውቲ እዚ ድማ በረኻ እዩ ነሩ። ገዛውቲ ይነበረን። ሕጂ ዳሕራይ ገዛውቲ ምስ ተሰርሐ ኢና ሰብ ከይነፍሱልና ኢልና ንዓዲ ወሲድናዮ። ሕጂ ናብዚ ዓዲ ጸዒነዮም፣ እቶም ኣናህብ ሸውዓተ ንህቢ ጸዒነ ናብዚ ዓዲ መጽየ። ኣቱም ዓድና ከምዚ ኣናህብ ኣለውኒ ሃቡኒ ቦታ ምስ በልኩም፣ ዓድና እውን ብጽቡቕ ገሮም ተቐቢሎም፣ እምበኣር ኣብ ዝደለኻዮ ቦታ ምረጽ ምስ በሉኒ፣ እዚኣ ኣጻድፍ ደላታ ብኹሉ ወገን ጸድፊ ብሓንቲ መእተዊት፣ በዛ ደኣተኹማ ንሳ እያ መእተዊታ። ካልእ ኩሉ ገደል እዩ ጸድፊ። እምበኣር ኣብዚኣ ትሕሸኒ ኢለ ኣብዛ ጸድፊ ሰፊረ ጀሚረ ማለት እዩ። ጀሚረዮ እቲ ስራሕ ምስ ጀመርኩዎ ናይ ቀንዲ ነገር ነቲ ትደልዮሲ ፍቕሪ ክህልወካ ኣለዎ። ሕጂ ከምዚ እንዳበልኩ፣ ከምዚ እንዳበልኩ ርኢኻ ኣብዚ በጺሐ። ኣብዚ እዋን ሓረስቶት ሃገርና ጋብላዊ ቆፎ ከምኡ እውን ዘበናዊ ቆፎን እዮም ዝጥቀሙ ዘለዉ። ኣቶ ኪዳነ ግን ናይ ገዛእ ርእሱ ቅዲ ሒዙ እዩ መጺኡ ዘሎ። እዚ ዓይነት ዝጥቀመሉ ዘሎ መፍረ ንህቢ ብናይ ገዛእ ርእሱ ተባላሓትነት ዝተበገሰ እዩ። ማተኔላ ክገዝእ ኢለ እንዳ ጓል ፊተራሪ፣ እንዳ በላይነሽ ምስ ከድኩ፣ ባርጅማ ማለት እዩ። ዓቢ ቱቦ ይርኢ ማለት እዩ። ሕጂ ኩሉ ግዜ ኣብ ርእስኻ እንድሕር ኣልዩ ኮይኑ እቲ ሓሳብ፣ እዚኣ ንንህቢ ትኸውን እያ ይብል ማለት እዩ። ሕጂ ክንደይ ዋጋ ክንደዚ ኢሉ እንደ ዝበለኒ እኳ ዋጋ ረሲዐዮ ነዊሑ ግዜ ገዚኤ 70 ቱቦ ገዝእ። ብክልተ ኤነትረ የምጽኦ ነስመራ ማለት እዩ። ናብዚ የምጽኦ። 70 ገዚኤዮ። ዳሕራይ እንታይ ክብል ጀሚረ? ብክልተ ወገን እንድሕር ዝኸፍት ኮይነ፣ ብስካርቤሎ ክንኩለላ ኣለኒ ብጎና። ክትርእይዎ ኢኹም፣ ምስ ረኣኹሞ ክትርእይዎ ኢኹም። ብክልተ ወገን፣ ብክልተ ኣፍ ድብርብርቲ ኮይነ፣ ብስካርቤሎ ብጎኒ 37 ሴንቲሜትር ከይደ ብስካርቤሎ እንኪለያ። እንደዚኣ ትኸውን መሰንኮልኩ። እታ ዝተረፈት 63 ሴንቲሜትር ድማ መእገዲት ገረ ኣጊደያ ማለት እዩ። እታ ደገፍሐት ንዓይ፣ እታ ድነኣሰት ንዕኡ። በርከ ገፊሕ እዩ። ስጋዕ ድሓልፍ ግዜ ከይወስደለይ፣ 37 ሴንቲሜትር ንዕኡ ሂበዮ። ሕጂ ክትርእይዎ ኢኹም ኣብቲ ስራሕ፣ ርኢኻ ኢኻ ትኣምን። ዳሕራይ እንታይ ገረ? ፋይዝቲ ዓጺፈ፣ ኮላ ጠልቅየ ነታ ፋይዝቲ ዓጺፈ ውሽጢ ኣእትየያ። መሊሸ ኸ እንታይ ገረ? ፎርኒካ ዓጺፈ ሓውር ሲነ ፎርኒካ የእትየያ። ነዚአን ድግትረን ተንዲኖ ዳድየሽ ዓጺፈ ማዕሪኣ ገሩ ዓጺፍለያ መደበር ማዕሪኣ ገሩ ዓጺፉ ከምዚ ገራ ገቴራ ሒዛቶ ንኹሉ ነቲ ውሽጢ ዘሎ ደእተኽዎ ፋይዝትን ፎርኒካን ገቲሩ ሒዝዎ። ገቲሩ ምስ ሓዞ እንታይ ገረ? ዒባ ርሺ፣ ርሺ፣ ዒባ፣ ኮላ ቢናሚል ኮላ። ኣብ ዒጥና፣ ኣብ ዒጥና ሓሲና፣ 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 ውሽጣ ኩላ ተለሲና ውሽጣ። እንታይ ኮይና እዚኣ ሽዑ? ድኾን ኮይና። ድኾን እያ። ኣብ ግዜ ክረምቲ ከይትጥስጥስ ሲሚንቶ እዩ። ከይቆርር ፋይዝቲ ኣሎ። በቃ በዚኣ ተጣቢበ ገረያ። ሕጂ ኣብ ተግባር ክትርእይዋ ኢኹም። ኣቶ ኪዳነ ንንህቡ ዝኸውን መግቢ ንምድላው ልዑል ዝኾነ ስራሕ ኣብ ምዕቃብ ሓመድን ማይን ከምኡውን ሰፊሕ ናይ ምግራብ ስርሓት ኣካይዱ እዩ። ቀንዲ ነገር ዛላ እዩ። ንኹሉ ነገር ዝሕዞ ዛላ እዩ። ነቲ መሬት ዝዕቅቦ ዛላ እዩ። ሕጂ ብድሕሪኡ ቀላሚጦስ ተኺለ፣ ልሱንያ ካብ ኣስመራ ኣምጺኤ ተኺለ፣ እቲ ተፈጥራዊ በለስ ብኹቡ ተኺለ፣ እቲ ተፈጥራዊ ኦም ድማ፣ እቲ ካልእ ዝተኸልክዎ እውን ረሲዐዮ፣ በዓለ ውሕሎ ዝተኸልክዎ በርበረ ጸሊም፣ ዋይባ፣ ብዓይንኹም ክትሪኡ ኢኹም፣ ዋይባ፣ ሰራው ኣሎ፣ ኣብ ጥሜት ዝዕንብብ ሰራው፣ ዓላ፣ ፈስጎ፣ ጸሓይ ፈርሀ፣ ጨዓ፣ ኣውሊዕ፣ ወዘተ። መቸም ዝረሳዕኮ ድማ ህሉ እንድዩ፣ ኩሉ ኣብ ሓንጎልካ ክትሕዞ ስለ ዘይትኽእል፣ እዚታት፣ ስለዚ ናይ መግቢ ስክፍታ የብልን። ናይ መግቢ ስክፍታ የለን። ክልተ ዓይነት ዕረ ኣሎ። ክልተ ዓይነት ዕረ፣ ሓደ ሕጂ ዝዕንብብ፣ ካብ መስከረም ኣትሒዙ ጥቅምቲ፣ ሕዳር ዝውድእ። እቲ ሓደ ኸኣ ኣብቲ ጥሜት ግዜ ካብ ሚያዝያ ጉንበት ዝዕንብብ ኣሎ። ክልተ ዓይነት ዕረ እዩ ዘሎ። ሕጂ ከምዚ እዩ። መብዛሕትኦም ኣብ ዘመናዊ ቆፎ ዝነጥፉ ሓረስቶት ኣብ ዓመት ካብ ሓደ ግዜ ንላዕሊ እዮም ዝብርብሩ። ኣቶ ኪዳነ ግን ኣብ ዓመት ሓንሳብ እዩ ዝብርብር። እዚ ዓይነት ኣካይዳ እዚ ካብ ካልኦት ፍልይ ከብሎ ክኢሉ እዩ። እቲ ንህቢ ከምቲ ንርእሱ ኢሉ እዩ ዝሰርሕ። እቲ ንህቢ ኩሉ ዝኾነ ንርእሱ ኢሉ እዩ ዝሰርሕ። ዋላ ኣብ ዝኾነ ፍጥረት እውን፣ ጥራይ ኣብ ንህቢ ዘይኮነ፣ ኣብ ዝኾነ ፍጥረት ንርእሱ ኢሉ እዩ ዝሰርሕ። ሕጂ ንርእሱ ኢሉ ክሰርሕ ከሎ፣ ወዲ ሰብ ግን እቲ ናቱ ገዛ፣ እቲ ንህቢ፣ እቲ ናቱ ክፍሊ ገዲፉ፣ እቲ ደሓለፈ፣ ካብ ትርየት ደሓለፈ ኢና ንሕና ንወስድ። ሕጂ እቲ መዓር ድማ ድበሰለ መዓር እዩ፣ ብሱል እዩ። ከምዚ ጌርካ ኢድካ ጨቢጥካ ከምዚኣ ክትገብራ ኣይትኽእልን ኢኻ። እዚኣ ጌርካ እንድሕር ጨቢጥካ እታ መዓር ከምዚኣ ጌርካ ከምዚኣ ኣይትገብራን ኢኻ። ብሱል እዩ፣ ዓመት እዩ ትገብር ኣብኡ። ሕጂ እቲ ዋግኡ ዝያዳ እዩ። ሓቂ ሓይሽ ዝያዳ እዩ። ደሓን ቀስ ኢልና ንነግረኩም፣ ዝያዳ እዩ እቲ ዋግኡ። እቲ ሓንሳእ ወፂኡ ድሽየጥ ድማ እቲ መዓሩ ፍሉይ እዩ። ከምዚኣ ጌርካ ምስ ፀፍፀፍካየን ኣብ ተን መዓር ከምኣ ኢለን ተፀፍፂፈን ዓመት ዝፀንሓኻ። ንምንታይ? ተሸፊኑ እዩ ብክስታይ። ተሸፊኑ እዩ፣ ኣይዘርቑን እዩ እቲ መዓር። ሕጂ ከምዚ እዩ እቲ መዓር ፍሉይ መግበሪኡ፣ ዋግኡ ክቡር፣ ኣተሓሕዝኡ ጽቡቕ፣ በቃ ከምዚ እዩ እቲ ናትና። ሓላፊ ሕርሻ ንኡስ ዞባ መንደፈራ ኣቶ በረኸት ዑቕባስላሰ፣ ስራሓት ኣቶ ኪዳነ ካብቲ ኣብዚ እዋን ዝካየድ ዘሎ ዘመናውን ጋብላውን ቆፎ ፍልይ ዝበለ ምዃኑ እዩ ዝገልጽ። ኣቶ ኪዳነ ኣብቲ ናይ ምርባሕ ንህቢ ዳርጋ ናብ 12 ዓመታት ገጹ ከይዱ ኣሎ። ኦረዲ ትካሉ ኣብዚ እዋን እዚ ናብ ኮንችሴነ ሕጋዊ ትካል ኮይኑ፣ ኣቶ ኪዳነ በብእዋኑ ምስክር ወረቐት እውን ተዋሂቡ ነይሩ። ኣብ 2013 ከም ኣብነታዊ ኣፍራይ ንህቢ፣ ኣብ 2014 ከዓ በቲ ንኣናህቡ ኢሉ ዝገበሮ ነቲ ቦታ ዝቐየሮ ናይ ምግራብ ብኡን ምስክር ወረቐት ረኺቡ እዩ። ስለዚ ንኣቶ ኪዳነ ወይ ከዓ ንከምዚኦም ዓይነት ሓረስቶት እቲ ሚኒስትሪ ወይ መንግስቲ ኤርትራ ልዑል ኣቓልቦ ሂቡ ዘድሊ ምትሕብባርን ሓገዝን ሞራልን ክህብ እዩ። ክህቦ እዩ ጸኒሑ። ሕጂ እውን ብዝለዓለ ደረጃ ክንህቦ ኢና፣ ኣፍልጦ ክንህቦ ኢና ማለት እዩ። ስለዚ ዝገብሮ ዘሎ ቀሊል ነገር ስለ ዘይኮነ፣ ንሱ ግን ካብዚ ዘሎ ንክተባባዕ፣ እቲ ናቱ ፍርያት ኣፍልጦ ረኺቡ ኣብ ሃገር ጥራሕ ዘይኮነስ ካብ ወጻኢ ሃገር ሓሊፉ ዕዳጋ ዝረኽበሉ ንምግባር ጻዕርታት ክንገብረሉ ኢና ማለት እዩ። ነዚ እንዕዘቦ ዘለና ሓምላይ ከባቢ ንምቕያር፣ ነበርቲ ዓዲ ኣማኑኤል ናይ ስራሕ ዕድል ተፈጢሩሎም እዩ። ከም ውጽኢት ናይዚ ድማ፣ ኣቶ ኪዳነ ነቲ 10 ዓመት ዘካየዶ ስራሕ ሕጂ ጻምኡ ክረክብ ምሉእ ተስፋ ከም ዘለዎ እዩ ኣብ ዕላሉ ዝገልጽ። እቲ ክጅምር ከለኹ፣ እቲ መሬት ምስ ተዋሃበኒ፣ ደቂ ዓድና እምኒ እንዳፈንቀሉ ኣኽቢቦም ምሳይ፣ ንዕኦምን ስራሕ ረኺቦም፣ ንዓይ ድማ ነቲ ቦታ ከሊሎምለይ። እሱ ምስ ከለሉለይ፣ እቲ ቦታ ለሚዑ፣ ክትርእይዎ ኢኹም፣ ለሚዑ ኣሎ። ሕጂ፣ ስጋብ ሕጂ 10 ዓመት ኣብ ወጻኢ እየ ነይረ። ካብ ሕጂ ንንዮ ግን ትርፊ ክረክብ ተስፋ ገብር። እዚ ሓድሽ ዓይነት ኣገባብ ቆፎ ገና ኣብ ምብጋስ እኳ እንተሃለወ፣ ዛጊት ግን ውጽኢታዊ ምዃኑ ካብቲ ብግብሪ ተረኺቡ ዘሎ ውጽኢት ንምግንዛብ ይከኣል። ድሮ እውን ብዙሓት ሓረስቶት ንስራሓት ኣቶ ኪዳነ ይዕዘብዎ ከም ዘለዉ እዩ ዝገልጽ። ነቶም ሓረስቶት ናይ ንህቢ ስምዒት ዘለዎም ቀንዲ ነገር ስምዒት ክህልወካ ኣለዎ፣ ፍቕሪ ክህልወካ ኣለዎ። ብደይ ፍቕሪ ይከውን እዩ። ኮፍ ኣቢልካ ሳንዱቕ ኣይከውን እዩ። ሕጂ ነቶም ሓረስቶት ድመፁ፣ ካብ ከባቢ ጽልማ ድመፁ ኣለዉ፣ ከባቢ እዚ መንደፈራ እውን ድመፁ ኣለዉ። እሶም መፂኦም ይረኣዩ፣ ይመሃሩ፣ ይረኣይዎ። እቲ ቱቦ ተሪፉ እውን ሕጂ ንሕና ብርየተ ገርና ሰሪሕና ኣለና። ከርእየካ እየ ኣብ ደገ ኣሎ። ብርየተ ልክዕ ዕቅኑ ክንድታ ሳንዱቕ ክንድታ ቱቦ ለዘበን ወዲእና ኢና ምስ በሉና እቲ እንዳ ማተኔላ ባዕልና ብቱቦ ተባላሒትና ብዒባ ገርና ሰሪሕና ኣለና። ኣብ ደገ ኣሎ ከርእየካ እየ። ግድን እታ ቱቦ ደይኮነስ ባዕ ዓቅን። ሕጂ ዝኾነ ሓረስታይ መፅዩ ተማሂሩ ክኸይድ ይኽእል እዩ። ክኢላ ምርባሕ ንህቢ ቀሺ መሓሪ ሓደ ካብ ብቐረባ ንኣቶ ኪዳነ ዝከታተል ኣባል ሚኒስትሪ ሕርሻ እዩ። ንሱ ንእቶታውነት ኣመልኪቱ ብኸምዚ ዝስዕብ ይገልጽ። ኣቶታውነት ክንዛረብ እንተ ደኣ ኮይንና፣ ኣቶ ኪዳነ በቲ ብዚ ባህርያዊ ዘለዎ ከም በዓል ሰራው፣ ባዕሉ እውን ዝተኸሎም ልሶንያ ዝበሃል ኣሎ፣ ኒሁግ ዝበሃል ኣሎ፣ ኣብላሳት፣ ከምኡ እውን ቀላሚጦስ፣ ካልእ ዝተፈላለየ ኣግራብ ብዘለዎ ጸጋታት ተጠቂሙ እዞም ባህላዊ ዝበልናዮም ቆፎታት ማለት እዩ፣ 60 ዝኾኑ ኣለዎም። ካብ ሓደ ቆፎ ከዓ 25 ኪሎ ይረክብ። ብሓፈሻ ብኩንታል ክንሪኦ ከለና ከዓ 15 ኩንታል ከምዞም ባህርያዊ ባህላዊ ቆፎ ንብሎ ዘለና ይረክብ ማለት እዩ። ከምኡ እውን እዚ ጋብላዊ ቆፎ ንብሎ ዘለና ከዓ እዚ እውን 20 ዝኾኑ ጋብላዊ ቆፎ ስለ ዘለዉ በኪዳነ ካብዚኦም እውን በዞም ክንጠቕሶም ዝጸናሕና ጸጋታት ምርማ ገዝኡ ዘለዉ ጸጋታት ካብ ቦታ ናብ ቦታ ከይከደ በቲ ኣብ ናቱ ከባቢኡ ዘለዉ ጥራይ ተጠቂሙ ካብዞም 20 ንብሎም ዘለና ጋብላዊ ቆፎ ካብ ሓደ ልክዕ ተመሳሳሊ 25 23 ኪሎ ይረክብ። ብጠቕላላ ክንሪኦም ከለና ከዓ ብኩንታል ክንሪኦም ከለና 20 ኩንታል ካብዚ ብዚ ዘለዎ ጸጋታት ተጠቂሙ ባዕሉ ብዘፍረዮም ኣትክልቲ እዚ ንብሎ ዘለና ከዓ ጥራይ በዚ መዓር ጥራይ ዘይኮነ እታተውነት ሕርሻ ኣብ ምኽዕባት ከምኡ እውን ኣብቲ ስነ ብዙሕነት ኣብ ምውሓስ እውን ማዕረ ክንደይ ጠቓሚ ምዃኑ ከዓ ንገልጽ ማለት እዩ። ታራ ሚኒስትር ሕርሻ ሲ ቅድም ኣትሒዞም ካብ በኹሪ ክጅምር ከለዉ ስዒቦምን እዮም። ስጋብ ሕጂ ስጋዕ እዛ ሰዓት እዚኣ እውን ይስዕቡን ኣለዉ፣ ምሳኹም ከማን ኣላልዮምና ማለት እዩ። ሕጂ ቅድም ሸሊሞምኒ፣ ዓረብያ ደሎ ገለ ሸሊሞምኒ ናይ መንደፈራ። ዳሕራይ ከዓ ብዛዕባ ናይ ምግራብ ድማኒ ኣሕሊፎም ድማ ኣብ ኣስመራ ድማ ብሚኒስትር ሕርሻ ድማ ተሸሊመ። ሕጂ ኩሉ ግዜ ኣብ ጎነይ እዮም ዘለዉ፣ የመስግኖም እየ። ኣቶ ኪዳነ ኣብዘን ዝሓለፋ 10 ዓመታት ሓያል ጻዕሪ ኣካይዱ እዩ። ኣብዚ እዋንዚ እቲ ኩሉ ነቲ ንህቢ ዘድልዮ ትሕተ ቅርጺ ይኹን መግቢ ኣረጋጊጹ ይርከብ። እቲ ዝተረፈ ምህርቲ ምሕፋስ እዩ። እቲ ናይ መዓር መዐሸጊ ግድን ከድልየኒ እዩ። ዓሽገ ነስመራ ድዩ ከከፋፍል፣ ንወጻኢ ድወስድ ድማ ንወጻኢ ይወስድ ከም ድልየቱ። እታ እሳ ከተድልየኒ እያ፣ እታ መዐሸጊት፣ መሐተሚት። እቲ ስምዒ እውን ክሸይጥ እየ፣ ስምዒ። ዕስለ ንህቢ እውን ኣብቲ እዋኑ ኣብቲ ሰዓቱ ከንቁሩ ከለዉ ምሻጥ ጀሚረ ኣለኹ። ሕጂ እውን ክሸይጥ እየ ዝመጽእ ዘሎ። እቲ ዘሎ ብዝሒ ንህቢ ሕጂ ንዓይ እኹል ኮይኑ እዩ ዝስምዓኒ። ካብኡ ንላዕልስ ትውስኽ ኣይመስለን። እንተወሰኩ ሓደ 10 እምበር ካብኡ ምሻጥ እዩ ንህቢ። ኣቶ ኪዳነ በቲ ኣብ ንህቢ ዘለዎ ፍቕሪ ብምብጋስ ሓድሽ ምህዞ ሒዙ ተበጊሱ ኣሎ። እዚ ኸኣ ኣብ መፍረ ንህቢ ዝተዋፈሩ ሓደሽቲ ሓሳባት እዮም። በዚ ኣጋጣሚ እዚ ነዚ ሓድሽ ተበግሶ ዝያዳ ክኢላታት ናይዚ ዓውዲ ተመራሚሮም ናብ ዝለዓለ ደረጃ ንምብጻሕ ጻዕርታት ምክያድ ይሓትት። ኣቶ ኪዳነ ኣርኣያ ተኣታትይዎ ዘሎ ፍልይ ዝበለ ነገር እዩ። ነቲ ዘመናዊ ኢልና ሒዝናዮ ዘለና፣ እቲ ዘመናዊ ቆፎ ክንደይ እሞ ዓመት፣ 10 ዓመት ዋላ ክገብር ተኸኣለ ተነቃፊ እዩ እውን። ምኽንያቱ ግዝዋ በልዖ፣ ማይን ንፋስን ቁርን ምስ ሃረሞ ይኣርግ እዩ፣ ክትትክኦ ኣለካ። እዚ ንሱ ዝገብሮ ዘሎ ብቸሚንቶ ስለ ዝኾነ፣ እሞ ከዓ ፍልይ ዝበለ ነዊሕ ዓመታት ዘካይድ፣ ወዲቑ ዘይስበር፣ ዝኾነ ነገር ዘይነቕፎ፣ ንማይን ዛሕልን ፀሓይን ዝፃወር ዓይነት ስራሕ ይሰርሕ ኣሎ። ብኣንጻሩ ከዓ እቶም ኣናህብ ከዓ ዝፈትውዎ ማለት እዩ፣ ተፈታዊ ነገር እዩ። ስለዚ እዚ ኣዝዩ ተሪር ስለ ዝኾነ ንሕና ነቲ ዘመናዊ ኢልና ክንምክሓሉ ዝጸናሕና ንሱ በቲ ንሱ ዝፈጠሮ ምህዞ ናቱ ብልሓት ዳርጋ መኪትዎ ክንብሎ ንኽእል ማለት እዩ። ክቡራት ተኸታተልትና፣ በዚ ዝጸንሐ መደብ ዓጊብኩምን ተማሂርኩምን ክትኮኑ ተስፋና እዩ። ዝኾነ ሰብ፣ ብፍላይ ድማ ሓረስቶት፣ ብዙሕ ወጻኢታት ከይገበሩ ኣብ ከባቢኦም ብዝርከቡ ጥረ ነገራት ተጠቒሞም ቆፎ ንህቢ ብምስራሕ ምህርቲ መዓር ንምዕባይ ኣበርክቶኦም ከዕብዩ ንላቦ። ኣብ ዝመጽእ ዘሎ መደብ ፍረ ጻዕሪ ኣብ ካልእ ዓውዲ ሕርሻ ኢና ከነተኩር። ክሳዕ ሽዑ ሰላም።